لما عنتي بزعبا شوتتات ويكا علاماتاتنا كنزارب كما بقسي أبنتنا خا كما جيركا 37 كيلوغرام كاب كبدتكا تقنس كمون مصحف تصحف إلنا خن بقسينا ني 24 عمت كم أخر سب كوينة بجزاء مرجعي 9 لعل 9 زخون ميزان كبدت نيرني بجزاء مرجعي زبل زلو خا بعلي ويكا كيف لطكو زبلعخو مقبي أب هيوتي سلازي اللي إذا خا لهم عنتي بزح كبلع نحر مريضة نصبح خا بزح كمزن مريض اللخو مالتي شوتتاتكا كتصحفومن كمون تفصيمهم كتريهم كتتግብሮም ትኽእል ኢኻ ወይ ከዓ ዘይክትጽሕፎውን ትኽእል ኢኻ ሾተታትካ ክትጽሕፎም ተዘይመሪጽካ ግን እቲ ናቱ ሳዕቤን ሕማቕ ከም ዝኾነ ክርዳእካ ኣለዎ ን24 ዓመት ዝኸውን ክብደት ክቕንስ መደብ ነይርኒ ከም ዝቐነስኩ ከዓ ይሓስብ ነይረ እንታይ ማለተይ ምዃነይ መቸም ተረዲእኩም ይኸውን እዚ ከዓ መደብ ጥራሕ ኮይኑ ይተርፍ ነይሩ መደባተይ ምስ ጸሓፍኩም ግን እንታይ ሳዕቤናት ክመጸን ንኽእል ወይ ከዓ እንታይ መደባት ማሕለኻ ክመጸን ንኽእል ኩሉ ምስ ረኣኽዎ ግን ኣብኡ ከዓ ናይ ትግባረ መደብ ምስ ኣውጻኹ ብድሕሪኡ እቲ ዝሓሰብክዎ ናይ ክብደት ምቕናስ ተተግቢሩ ክሪኦ በቂዐ ማለት እዩ ን15 ዓመት ዝኸውን መጽሓፍ ክጽሕፍ ሓሳብ ነይርኒ ክሳብ እቲ ሾተታት ዝጽሕፎም ግን ኣይተግበርክዎን ካብታ መደባት ሾተታት ክጽሕፍ ጀመርኩሉን ከመይ ኢለ ከተግብሮ ይኽእል ኢለ ካብ ጽሕፎም ግን እቲ ኩነታት እቲ ናይ መጽሓፍ ትግበር ክኢሉ ማለት እዩ እቲ ኣዝዩ ዘገርም ግን ሾተታት ወይ መደባት መን ጽሒፍዎም ኣሎ ኣይጉደሱን እዮም ነዚ ዝኸውን ኣብነት ክበክሙ ኣብ 1950 ሃገረ ጃፓን ሙሉእ ብሙሉእ ብውግእ ዓንያ ዝበዝሑ ካብ መንእስያታ ከዓ ብሞት ተፈልዮማ ከተማታት ዓንየን ነይረን ብድሕሪ እቲ ውግእ ግን እቶም ሃገር ኩሎም ብሓደ ተኣኪቦም ሓደ ሾቶ ኣውፂኦም ማለት እዩ ኣብ 50ታት ካብ ዓለም ሙሉእ ብክዳውንቲ ቀዳሞት ሰራሕቲ ናይ ክዳውንቲ ክንከውን ኢና ዝብል ሾቶ ኣውፂኦም ኣብ 1959 ከዓ እቲ ሾቶኦም ኣተግቢሮሞ እንደገና ካልኣይ ሾቶ ኣውፂኦም ኣብ 1960 ብሓጺን ፋብሪካ ሓጺን ምስራሕ ቀዳሞት ክንከውን ኢና ዝብል መደብ ኣውፂኦም እቲ ዘገርምከ ኣብ ጃፓን ወላ ሓንቲ ናይ ሓጺን ማዕድን ወላ ሓንቲ የብሎምን ወላ ሓንቲ ዘይብሎም ከሎ ነቲ መደብ ኣውፂኦሞ ምዝ ኩሉ ማሕለኻ ግን ነቲ ሾቶኦም ኣተግቢሮሞ እዮም ኣብ 1970 እንደገና ሳልሳይ ግዜ ሾቶ ኣውፂኦም ኣብ 70ታት ብማካይን ምስራሕ ቀዳሞት ክንከውን ኢና ዝብል መደብ ኣውፂኦም ክገርመኩም ሓንቲ ዓመት ጥራሕ ሰጊሮም ማለት እዩ ካብታ መደቦም ኣብ 1980 ከዓ እቲ ጎል ወይ ሾቶ ኣተግቢሮሞ ማለት እዩ ኣብ 1980 እንደገና ሓድሽ መደብ ኣውፂኦም እዚ ከዓ ብኮምፒውተርን ኤሌክትሮኒክ ምስራሕን ቀዳሞት ክንከውን ኢና ዝብል ማለት እዩ ዝኸበርኩምን ዝኸበርክንን መደብ ኣውፅእ ሾቶ ኣውፅእ ክትጽሕፎም ኣለካ ዕለት ክትጽሕፈሎም ኣለካ ነቶም ንዑ ንኸይትበጽሕ ማሕለኻ ዝኾኑኻ ከዓ ጽሓፎም እቶም ንሾተታትካ ንዝሕጉዙኻ ሰባት ግሩፕ ወይ ከዓ ብዙሕ ሰባት ሰሙን ጽሓፎም ናይ ትግባረ መደብ ክትጽሕፍ ኣለካ ነቲ ሾተታተይ ምስ ተግበርኩኸ ንዓይ እንታይ እዩ ክገብረለይ ኢልካ እውን ክትጽሕፎ ኣለካ ንዓኻ እንታይ ይኽጠቕመካ ንኣብነት 3 ዝረብሖ 3 ኢለ እንድሕር ሓቲተኩም ብሓንሳብ ኩላትኩም ክትምልስዎ ትኽእሉ ኢኹም እንድሕር 5128 ዝረብሖ 2165 እንተኢለኩም ግን ምናልባት ውሕዳት ካባኹም ክምልስዎ ይኽእሉ ይኾኑ ኣነ ግን ወረቐትን ርሳስን ሒዝኩም ነዛ ፍትሕዋ ነዛ ማትስ እንድሕር ኢለኩም ኩላትኩም ክትምልስዋ ትኽእሉ ኢኹም ምክንያቱ እቲ ፎርሙላ ትፈልጥዎ ስለ ዝኾንኩም ከተተግብርዎ ቀሊል እዩ ስለዚ እቲ ፎርሙላ እንድሕር ፈሊጥኩሞ እቲ ሾቶ እንታይ እዩ ዘይገድስ ወላ ሓንቲ ፀገም የብሉን እታ መጽሓፍ ክጽሕፋ ከለኹ ልክዕ ከም ዝነዓኹም ዝነገረኩም ዘለኹ ኣገባብ ተኸቲለ እየ ጽሒፈያ እንታይ ከም ዝገብር ጽሒፈዮ መዓስ ከም ዝውዳኣ ወይ ከዓ ትጽቢት ይገብረላ ከም ዝውዳኣ ጽሒፈዮ ኣብ መንጎ ዘጋጥመኒ ማሕለኻ ጽሒፈዮ እቶም ሰባት ወይ ግሩፕ ወይ ከዓ ኦርጋናይዜሽን ምሳይ ክሰርሑ ዘለዎም ከዓ ንኩሎምን ጽሒፈዮም ናይ ትግባረ መደብ ሓንፂፀ ኣብ መወዳእታ ከዓ ንዓይ እንታይ እዩ ካብኡ ዘለኒ ኢለ ጽሒፈ ማለት እዩ ናይ መብዛሕትኡ ፀገም ሰብ ኣብ ስራሕ እንከሎ ብዛዕባ ምስ ስድራ ቤቱ ክሕልፎ ዘለዎ ግዜ ይሓስብ ናብ ገዛ ምስ ተመለሰ ከዓ ብዛዕባ ናብ ስራሕ ዘለዎ ይሓስብ ማለት እዩ ድሕር ሓቲትካ ከም ዘይትገብር ተልካ ከዓ ግዜ የብለይ ንብል ወሓቅኻ ግዜ የብልካን
ምክንያቱ ኩሉ ግዜ ኢኻ ትጓዓዝ ዘለኻ ስለዚ ናይ ብዙሕ ሰብ ናይ ግዜ ምስኣን ዘይኮነ ትፀገም ኣንፈት ጠፊእዎ ስለ ዘሎ እዩ ናይ ኣንፈት ምጥፋእ እዩ ኩላትና ሓደ ዓይነት ግዜ እዩ ዘለና ሃብታም ይኹን ድኻ ዘይገድስ ሓደ ዓይነት ግዜ እዩ ዘለና እቲ ጽቡቕ ነገር ናይ ሸቶታት ወይ መደባት ካብ ጭንቀት ከገላግሉኻ ይኽእሉ እዮም ኣብ ህይወተይ ሙሉእ ነዊሕ መደብ ወይ ጎል ዘለዎ ሰብ ዝተጨነቐ ርኤ ኣይፈልጥን እየ ሸቶታት ከም ትንቀሳቐስ ከም ትህንጠ ንጽቡቕ ነገር ነቲ መደብ ንኽትበጽሖ ከም ትህንጠ ስለ ዝገብርኻ ጽቡቕ ነገራት እዮም ስነ ሞጎት ስምዒት ክቕይር ኣይክእልኒ ትግባረ ግን ክቕይር ይኽእል ዝኸበርክምን ደቂስካ ከለኻ እቶም ሕልምታትካ የድልዩኻ እዮም ከምኡውን ነቂሕካ ተሲእኻ ከለኻ መደባትካ ወይ ሕልምታትካ የድልዩኻ እዮም ንኣብነት ጽባሕ ንስራሕ ክትከይድ እንተኾንካ ምክንያቱ ትማሊ ኸይድካ ስለ ዝነበር ሎማዓንቲ ከምቲ ትማሊ ጽቡቕ ዝሰራሕካዮ ኣይክትሰርሕን ኢኻ ምክንያቱ ናይ ሓደ መዓልቲ ተኣርግ ስለ ዘለኻ ካብቲ ትማሊ ዝነበርካዮ ካልኣይ ከዓ ናብቲ ደይ ፀሓፍካዮ መደብ ኣይተቐርብን ስለ ዘሎ